ሰላምታና ካብ ሲኤም ኤክስትራ ሾው ስፖርት ብምቕዳም፣ ቻነልና ዘይከም ዝሓለፈ እዋናት ብሓድሽ ኣቀራርባ ፍልይ ዝበለ ትሕዝቶ ኣዳልያ ናባኹም ትመጽእ ኣላ። ብዘይ ናትኩም ተሳትፎ ግን ክትደምቕን ክትዕንብብን ስለ ዘይትኽእል፣ ከምቲ ልሙድ ላይክ፣ ሼር፣ ሳብስክራይብ ክትገብሩ ብምምሕጻን፣ ንሃናጺ ርእይቶታትኩምን ነቐፌታኹምን ብኽፉት ልቢ ክንቅበል ድሉዋት ምዃንና እናገለጽና፣ ንሎሚ ናባኹም ንምባል ናብ ዘቕረብናዮ ዜናታት ክንሕልፈኩም ሰናይ ምክትታል። ንመበል 111 ግዜ ዝካየድ ዘሎ ኣብ መሳልል ብሽክለታ ብቐዳማይ ደረጃ ካብ ዝፍለጥ ውድድራት ግራንድ ቱር ዝኾነ ዙር ፈረንሳ ጽባሕ ቀዳም ኣብ ሊላ ሃገረ ፈረንሳ ውድድራቱ ህይሉ ክጅምር እዩ። ኣብዚ ውድድር 22 ጋንታታት ክሳተፋ ምዃነን ወግዓዊ መርበብ ሓበሬታ ሳይክሊንግ ኤክስፕረስ ይሕብር። ብመሰረት ሳይክሊንግ ኤክስፕረስ ኣብዚ ውድድር 21 መድረኻት ከጠቓልል እዩ። ነብሲ ወከፍ መድረኽ በብመዓልቱ እዩ ዝግበር። ነብሲ ወከፍ መድረኽ ከኣ 160 ክሳብ 200 ኪሎ ሜተር ኣለዋ። እዚ ማለት ካብ ቀዳማይ መድረኽ ክሳብ 21 መድረኽ ብድምር 3320 ኪሎ ሜተርስ ተቐዳደምቲ ክሽፍኑ እዮም። ኣብዚ ናይ 21 መዓልቲ ዝወስድ መድረኽ ተወዳደርቲ ክልተ መዓልቲ ጥራይ ዕረፍቲ ኣለዎም። እቲ ውድድር 5 ሓምለ ኣብ ፈረንሳ ጀሚሩ፣ 23 ሓምለ ድማ ኣብ ፓሪስ ፈረንሳ ክዛዘም እዩ። ተዓዋቲ ውድድር ቱር ዲ ፍራንስ ኣዝዩ መሳጢ ሽልማት ዘለዎ ቀሊል ኣይክኸውን እዩ። ኣብዚ ውድድር ንቐዳማይ 11,000 ዩሮ ክኸውን ከሎ፣ እቲ ካልኣይ ተዓዋቲ 5,500 ዩሮ፣ ሳልሳይ ተዓዋቲ ከኣ 2,800 ዩሮ ክወሃቦ እዩ። ኣብ ነፍሲ ወከፍ መዓልቲ ዝተመዝገበ ናይ ተወዳደርቲ ሰዓታት ተደሚሩ ምስ ውጽኢት ናይ ኩሉ 21 መድረኻት ድማ እቲ ቀዳማይ ተዓዋቲ ከኣ ኣብ ርእሲ እቲ ናይ ነፍሲ ወከፍ ደረጃ ሽልማት 25,000 ዩሮ፣ ካልኣይ ተዓዋቲ 15,000 ዩሮ፣ ሳልሳይ ተዓዋቲ 10,000 ዩሮ። ብተወሳኺ እውን እቲ ሓፈሻዊ ነጥቢ ተዓዋቲ GC እቲ ዝዓበየ ድስቲ ብሩር ክሽለም እዩ። ኤርትራዊ ቢንያም ግርማይ ነዚ ውድድር ከም ቀዳማይ ሓለቓ ጋንታ ብምዃን ናብዚ ውድድር ክኣቱ እዩ። ነዚ ሓበን ኣፍሪቃን ሃገሩን ቢንያም ግርማይ ልዕሊ ኩሎም ተቐዳደምቲ ጸብለል ኢሉ ክወጽእ ድማ ንምነየሉ። ዋንጫ ዓለም ክለባት ፊፋ 2025። ስዑዳዊት ክለብ ኣልሂላል ኣብ ልዕሊ እንግሊዛዊት ሓያል ጋንታ ማንቸስተር ሲቲ 4 ብ3 ዘመዝገባ ዘገርም ዓወት ዘጉልሕ እዩ። ኣብዚ 2023 ካብ ክርስትያኖ ሮናልዶ ዝተዋህበ ጥቕሲ ምልዓል ሊግ ስዑዲ ዓረብ ንዝትንበየሉ ምዃኑ ይጠቅስ። ዝርዝር ዳግመ ግምት ናይዚ መሳጢ ጸወታ ቀሪቡ ኣሎ። ሸቶታት በርናርዶ ሲልቫ፣ ኤርሊንግ ሃላንድን ፊል ፎደንን ንማን ሲቲ፣ ከምኡውን ሸቶታት ሊዮናርዶ፣ ተወሳኺ ሸቶታት ማልኮምን ካሊዱ ኩሊባልን ኣብ ተወሳኺ ግዜ ንኣልሂላል ታሪኻዊ ዓወት ኣረጋጊጾም። እቲ ጸብጻብ ብተወሳኺ ካልእ ኤውሮጳዊት ክለብ ኢንተር ሚላን ብብራዚላዊት ክለብ ፍላሚነስ 2 ብ0 ዝተሳዕረት ምግላፍ ዝሽፍን እዩ። እዚ ውጽኢት ድማ ንሓድሽ ኣሰልጣኒ ኢንተር ክርስትያን ቺቩ ድኹም ጅማሮ ተባሂሉ ተቐሪጹ ኣሎ። ድሕሪ ስዕረት ሓለቓ ጋንታ ኢንተር ላውታሮ ማርቲነዝ ብብቕዓት ጋንትኡ ብስጭነቱ ክገልጽ ይረአ። ዩናይትድ ንዋትኪንስ ከተፈርም ትደሊ። ማንቸስተር ዩናይትድ ንኣጥቃዓይ ኣስቶን ቪላ ኦሊ ዋትኪንስ ንምፍራም ድሌት ከም ዘለዋ ይግለጽ። ዩናይትድ ነቲ ንኦሊ ዋትኪንስ ካብታ ክለብ እንተወጺኡ ንራስሙስ ሆይሉንድ መተካእታ ክገብሮ ይሓስባ ከም ዘለዋ ይግለጽ። ሰበ ስልጣን ማንቸስተር ዩናይትድ ብዛዕባ ዝውውር ምስ መዛንኦም ኣስቶን ቪላ ከም ዝተዘራረቡ ይግለጽ። ማንቸስተር ዩናይትድ ኣስቶን ቪላን ራሽፎርድ ኣብ ዝውውር ብምእታው ኣብ ዝርርብ ከም ዝነበራ እኳ እንተተገለጸ፣ ራሽፎርድ ኣብ ክንድኡ ንባርሴሎና ከም ዝመረጸ ተገሊጹ። ዩናይትድ ቀጺላ ኣብ ዕዳጋ ዝውውር እንታይ ክትሰርሕ እያ? ማንቸስተር ዩናይትድ ኣቕርቦኣ ኣብ ምፍራም ብራያን ምቤሞ ካብ ብሬንትፎርድ ከም ዘተኮረ ይግለጽ። ዩናይትድ እቲ ዝውውር ምስ ወደአት ሓደሽቲ ተጻወትቲ ቦታ ንምሃብን ተጻወትቲ ብምሻጥ ገንዘብ ንምእካብን ክትሰርሕ ምዃና ይንገር። ማንቸስተር ዩናይትድ ተጻወትቲ እንተዘይሸይጣ ንኦሊ ዋትኪንስ ከተፈርም ርግጸኛ ከም ዘይኮነት ይግለጽ። ኣሰልጣኒ ሩበን ኣሞሪም ንቪክቶር ዮከረስን ንምፍራም ዝለዓለ ድሌት እኳ እንተሃለዋ፣ ኣብዚ እዋን እዚ እዚ ተጻዋታይ ንኣርሰናል ከም ዝመረጸ ማዕከናት ዜና እንግሊዝ ይሕብራ። ሊዮነል መሲ ካብ ኢንተር ሚያሚ ክወጽእ ድዩ? ምስ ኢንተር ሚያሚ ውዕሉ መወዳእታ 2025 ዝውዳእ ሊዮነል መሲ ውዕሉ ንምንዋሕ ኣብ ዝርርብ ይርከብ። ሊዮነል መሲ ውዕሉ ክሳብ 2026 ከናውሕ ምዃኑ እሙናት ምንጭታት ኣቐዲሞም ጸብጺቦም ምንባሮም ምዝካር የድሊ። ሕጂ ሊዮነል መሲ ውዕሉ ምስ ተወደአ ናብ ዝለዓለ ናይ ምውድዳር መንፈስ ናብ ዘለዎ ሊግ ንምስግጋር ይሓስብ ክኸውን ከም ዝኽእል ይግለጽ ኣሎ። ሊዮነል መሲ ንዝቕጽሉ ሽዱሽተ ኣዋርሕ ኣብ ሓያሎ ውድድር ዘለዎ ሊግ ብምጽዋት ንዋንጫ ዓለም 2026 ኣብ ምድላው ከሕልፎ መደብ ከም ዘለዎ ይግለጽ። እዚ ተጻዋታይ ኣብዚ ሕጂ እዋን ምስ ኢንተር ሚያሚ ውዕሉ ንምንዋሕ ይዘራረብ ከም ዘሎ ይግለጽ ኣሎ። እንተኾነ ግን ብዙሕ ለውጢ ከም ዘይተራእየ ብሰፊሑ ቀንዲ መዛረቢ ርእስቲ ኮይኑ ማዕከናት ዜና ስፖርት ይቀባበላሉ ኣለዋ። እዚ ከምዚ ኢሉ እንከሎ ወዲ 38 ዓመት ሊዮነል መሲ ኣብ ዝቕጽል ዋንጫ ዓለም ከም ዝሳተፍ ብወግዒ ኣይገለጸን ዘሎ። ስቴቫኦ ከመይ ገይሩ ምስ ቸልሲ ክገጥም ይኽእል? ቸልሲ ኣብ ዝሓለፈ ወርሒ ጥሪ ንመንእሰይ ኣጥቃዓይ ስቴቫኦ ካብ ብራዚላዊት ክለብ ፓልሜራስ ኣፈሪማቶ። ብሉዝ ንሳንቲቫኦ ብ34 ሚልዮን ዩሮ ኣፈሪማቶ። ክሳብ ዝኽረማት ድማ ኣብ ፓልሜራስ ከም ዝጸንሕ። እዚ ወዲ 18 ዓመት ተጻዋታይ ስቲቮኦ ድሕሪ ነይማር ብራዚል ንዓለም ዝሃበቶ በዓል ልዑልን ክእለትን ድንቅን ተውህቦ ዘለዎ ተጻዋታይ ተባሂሉ ብብዙሓት ይቑጸር። እዚ መንእሰይ ተጻዋታይ ኣብ ርብዒ ፍጻመ ዋንጫ ዓለም ክለባት ምስ መጻኢ ክለብ ቸልሲ ክገጥም እዩ። እዚ ተጻዋታይ ከመይ ገይሩ ምስ ቸልሲ ክገጥም ይኽእል? ቸልሲ ነዚ ሕጋዊ ዝውውር ኣብዚ ክራማት ጥራይ ክትዛዝሞ ከም እትኽእል ይግለጽ ነይሩ። ምኽንያቱ እቲ ተጻዋታይ ክፍርም ከሎ ዕድሚኡ ትሕቲ 18 ዓመት ስለ ዝነበረ። ስለዚ እዚአን ክልቲአን ክለባት ኣብ ዋንጫ ዓለም ክለባት ዝሳተፋ ምህላወን ንጉዳዩ ዝተሓላለኸ ከም ዝገብሮ ይንገር። ክልቲአን ክለባት እዚ ተጻዋታይ ካብ ክለብ ፓልሜራስ ውድድር ክሳብ እትውድእ ምስኣ ክጻወት ኣብ ስምምዕ ከም ዝበጽሐ ይግለጽ። እዚ ብሉጽ ተጻዋታይ ድሕሪ ዋንጫ ዓለም ክለባት ናብ እንግሊዛዊት ክለብ ቸልሲ ክጽንበር ምዃኑ ማዕከን ዜና ማርካ ኣብ ጽሑፋታ ኣስፊራ ትርከብ። ስቴቫኦ ኣንጻር ቸልሲ ምስ ክለብ ፓልሜራስ ኮይኑ ከይጻወት ዝኽልክል ሕጊ ፊፋ ከም ዘየለ፣ ፊፋ ድማ ተጻዋታይ ፓልሜራስ ምዃኑ ይፈልጥ ከም ዝነበረ ተገሊጹ። እዚ ተጻዋታይ ምስ ቸልሲ ንኸይገጥም ዝዓግቶ ነገር እንተሃልዩ፣ ኣብ መንጎ ክልቲአን ክለባት ዝተገብረ ስምምዕ ጥራይ ምዃኑን ኣብ ወርሒ ጥሪ ኣብ ዝተበጽሐ ውዕል ዓንቀጽ ከም ዘየለን ይሕብር። ፍቕራዊ ዛንታ ሉዊስ ሱዋረዝ ምስ ሶፊ ባልቢ ሓደ ካብቶም ዝበለጹ ዛንታታት ታሪኽ ኩዕሶ እግሪ ክኸውን ኣለዎ። ሉዊስ ሱዋረዝ ኣብ ድኽነት እዩ ዓብዩ። ኣቦኡ ምስ ሞተ ህይወቱ ዝያዳ ሕንፍሽፍሽ ኮይኑ፣ ኣዲኡ ንመነባብሮኣ ንምምላእ ትቃለስ ነበረት። ኣዲኡ ትረኽቦ ዝነበረት ገንዘብ ግን እኹል ኣይነበረን። ከም ውጽኢቱ ድማ ኣብ 9 ዓመት ዕድሚኡ ገንዘብ ንምእካብ ከም ጎደናታት ኮይኑ ክሰርሕ ጀሚሩ። ሱዋረዝ ካብ ላዕለዋይ ኡራጓዊት ክለብ እኳ እንተፈረመ፣ ልምድ ከብኩር ደንጉዩ ክመጽእን ትኹረት ክስእንን ጀሚሩ። ለይቲ ይወጽእ ነይረ፣ ትምህርቲ ይፈቱን ነይረ፣ ንኩዕሶ እግሪ ድማ ኣይወፈኹን። ኣብ ትሑት ደረጃ ኣብ 15 ዓመት ዕድሚኡ እዩ ሱዋረዝ መጀመርታ ግዜ ምስ ሶፊያ ዝተላለየ። ኣብቲ እዋን ሶፊያ ጓል 13 ዓመት እያ ነይራ። ሱዋረዝ ብኡ ንብኡ ኣብ ፍቕሪ ኣትዩ። ድኻ እኳ እንተነበረ፣ ብዘይ ቅድመ ኩነት ትፈትዎ ነበረት። ኣዝያ ደጋፊቱ እያ ነይራ። ጽቡቕ ነገራት ክገዝአላ ኣብ ጽርግያ ሳንቲም ይገድፍ ነይረ። እቲ ዘሕዝን ግን ብ2003 ሶፊያ ትምህርታ ክትቅጽል ናብ ስጳኛ ገዓዘት። ሱዋረዝ ልቡ ተሰብረ። ሶፊያ ምስ ከደት ኩዕሶ ምጽዋት ኣቋሪጸዮ፣ ንዓኣ ንምርካብ ግን ንጽቡቕ ስፖርት ክውፍዮ ከም ዘለኒ ተረዲኡኒ። ሱዋረዝ ወዲ 16 ዓመት ከሎ ንሶፊያ ክሪኣ ናብ ባርሴሎና ተጓዒዙ። ገንዘብ ስለ ዘይነበሮ ካብ ሓዉ ገንዘብ ተለቂሑ። ካብ ኡራጓይ ናብ ስጳኛ ዝገበሮ ጉዕዞ ንሓደ መንእሰይ ከቢድ እዩ ነይሩ። ከምኡ እውን ንጹር ምኽንያት ምብጽሑ ስለ ዘይነበሮ ኣብ መዓርፎ ነፈርቲ ተኣሲሩ ንሰዓታት ተሓቲቱ። ኣብ መወዳእታ ድማ ተፈቲሑ። እቲ ዘሕዝን ግን ንሶፊያ ልክዕ ኣድራሻኣ ስለ ዘይፈለጠ ክረኽባ ኣይከኣለን። ክረኽባ ቆሪጹ ዝተላዕለ ሱዋረዝ ተስፋ ቆሪጹ ሙሉእ ብሙሉእ ናብ ኩዕሶ እግሪ ተመሊሱ። ኣብ ሓደ ጸወታ ኣርባዕተ ሸቶታት ድሕሪ ምምዝጋቡ ናብ ሆላንዳዊት ክለብ ኣያክስ ፈሪሙ። ሙሉእ ብሙሉእ ናብ ኤውሮጳ ድማ ገዓዘ። ሶፊያ ነዊሕ ከይጸንሐት ካብ ስጳኛ ናብ ሆላንድ ተበጊሳ። ብድሕሪኡ ድማ እንደገና ተራኺቦም ከይተፈላለዩ ተሪፎም። ሓዳር ድማ መስሪቶም። ንዕኦም ዝመስሉ ቆልዑት ድማ ኣፍርዮም። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና፣ ኣብ ዘቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።